ሰላም ክቡራት ተዓዘብትና፣ ከመይ ቀኒኹም? 1991 ኣበሳሪት ናጽነትና ዝኾነት ግንቦት 24፣ ካብኡ ጀሚርና ክሳብ ሕጂ ኣብዛ ወርሒ እዚኣ፣ ኣብዛ ዕለት እዚኣ፣ ቀጻሊ ዓመት ዓመት ንናጽነትና ብሓበንን ክብርን ንጽምብል ኢና። ናይ ሎሚ ዓመት 2019 መዓልቲ ናጽነት ከኣ ድርብ ሓጎስን ሓበንን ዘለዋ መዓልቲ ጌርና ኢና ክንጽምብላ። እሱ ከኣ ምስዚ ሕጂ ረኺብናዮ ዘለና ናይ ሰላም ሃዋሁ ማለት እዩ። ክሳብ ሕጂ ንዓመታት ክቕጽል ዝቐነየ፣ ንዓመታት ዝቐጸለ ናይ ውግእን ናይ ካልኦት ዝተፈላለዩ ጸገማትን ብፍላይ ንመንእሰያት ዘሸግሩ ንዓመታት ከም ማሕለኾ ሒዙና ዝነበረ ብምሉኡ ኣብቂዑ ኣብ ሰላም ኢና ዘለና። እዚ ንመንእሰይ እንታይ ትርጉም እዩ ዝህብ? ሓላፍነት መንእሰይ ኣብዚ ጉዳይ እዚ ኸ ከመይ እዩ? እዚ ሰላም እዚ እንታይ ዓይነት ሓላፍነት እዩ ዝህበና ዝብል ኣርእስቲ እዩ ክህልወና። በታ መጀመርታ ዝሓተትክዋ፣ እዚ ሰላም እዚ እንታይ ትርጉም ኣለዎ ንዓና ንመንእሰያት ብፍላይ? ሓደ መንእሰይ ዓንዲ ማእከል ናይ ሓደ ሕብረተሰብ ብምዃኑ መጠን፣ ንሓደ ጽፍሒ ወይ ከዓ ንሓደ ናቱ ቪዥን ንኽትግብር መርሖ የድልዮ እዩ። መርሖ ከዓ እቲ ቀዳማይ ሰላም ኢና ክንብሎ ንኽእል። ስለዚ ኣብ ሓደ ዓንቃፊ ዘይብሉ ጥጡሕ ጽርግያ ክትከይድ እንተ ደኣ ኮይንካ፣ ንዕማማትካ ልክዕ በቲ ንስኻ ትደልዮም ኢኻ ትሃርሞም። እዚ ብምዃኑ መጠን ከዓ እንታይ ኣሎ ማለት እዩ? ሰላም ንዓና ዓቢ ተራን ረዚን ሓላፍነት ዘሰክም፣ ንሕብረተሰብና ማዕረ ክንደይ፣ በየናይ መገዲ፣ ኣበየናይ ሃዋህውን ምስተን ካልእ ዘለዋ ክፍለ ዓለማት ንበለን፣ በጺሕኖ ዘለዋ ጽፍሒ ካልእ ሃገራት ንበለን፣ ከነብጽሖም እንተ ደኣ ኮይንና ወይ ከዓ ነቲ ዘሎ ደረጃታት ክንበጽሖ እንተኾይንና ሰላም ዋና ነገር እዩ ማለት እዩ። ስለዚ ሰላም ሓደ ከም ኣተሓሳስባይ ዓንቃፊ ዘይብሉ ወይ ከዓ እሾኽ ዘይብሉ ጥጡሕ ጽርግያ ይብሎ ምስ ኩሉ መለክዒታቱ። ስለዚ ነዚ ተረኺቡ እቲ መንእሰይ ምስ ጸኒሕዎ ዝጸንሐ ዕንቅፋታት፣ ስፔሻሊ ከዓ ኣብ መንእሰይ ኤርትራ፣ ብፍላይ ኣብ መንእሰያት ናህና ኣተኲርና ክንዛረብ እንተኾይንና ከዓኒ ዝተፈላለየ ዕንቅፋታት እዩ ጸኒሕና። ስለዚ እቲ ሕብረተሰብ ብዓቢ ደረጃ ምስዘን ማዕቢለን ዘለዋ ሃገራት ንክስራሕ ሓደ መርሖ ተኸፊትልና ኣሎ። እዚ መርሖ እዚ ሰላም ክንብሎ ጥራሕ ዘይኮነስ ኪኖ ሰላም እውን ትርጉም ክንህቦ ንኽእል ኢና። ስለዚ ሰላም ኣባና ከም ዝረኣየኒ ዓቢ ትርጉም ኣለዎ። እዚ ክኸውን እንተኾይኑ ግን ምስ እንጥቀመሉ ጥራሕ ኢና። ምስ እንጥቀመሉ በየናይ ደረጃ ኸ ክንሪኦ ኣለና? በየናይ ዓቐን ኢና ክንሪኦ ዘለና እቲ ሰላም? ኣብ ዝለዓለ ደረጃ ክንበጽሕ እንተኾይናስ ሰላም ስለ ዝመጸሲ ወይ ሰላም ኣሎ ስለ ዝበልናሲ ወይ ሰላም መጺእና ኣሎ ስለ ዝበልና ካብቲ ዝነበረ ብድሆታትን ዕንቅፋታትን ቁሩብ ሓደ ስጉምቲ ንቕድሚት ነጢርና ኢና ስለ ዝበልናሲ ብልክዕ ከምኡ ክንበጽሕ ንኽእል ዲና ነቲ ቪዥን ንሕና ሓሲብናዮ ዘለና? ስለዚ ኣብ ሰላምና መጺእና ዘሎ ዕቃቤታትን ድልውነትን ብዝተፈላለየ ኣጋጣሚ ነዚ ንኾላት መጺኦም ንኸይሸራርፉልና ኩሉ ብደገ ዝረአ ከፋታት ዓቢስና ንቕድሚት ንኽንመርሕ ሓደ ዓቢ መርሖ መጺእና ኣሎ ማለት እዩ። እዚ ኸኣ ሰላም እዩ። ከም መንእሰያት ንሕና ንምዚ ዘሎ ሃዋሁ ናይ ሰላም ክንበጽሖ ንኽእል ወይ ከዓ ክንገብሮ ንኽእል ምስቲ ተጣጢሑ ዝነበረ፣ ምኽንያቱ መንእሰያት ኣብ ዝኾነ ግዜ ናይቲ ሃገር ተጽዕኖ፣ ናይቲ ሃገር ጾር ተሰኪሞም ዝኸዱ፣ ነቲ ዘለዎ ኣብ ማእከል ኮይኖም ከም መላግቦ ኮይኖም ነቲ ሃገር ዝሕዙ ካብ ኮኑ፣ ኣገዳስነት ናይቲ ሰላም ኣብ ቦትኡ ከሎ፣ ነዚ ዘሎ ሰላም፣ ነዚ ሃዋሁ መጺኡ ዘሎ ሰላም ከዓ ብኸመይ ራእይ ናቶም? ምኽንያቱ ሕጂ ብዚ ሰላም እንድሕር ኮይኑ፣ ምስቲ ዘሎ ናይ ዓለማዊ ነገር ክራኸበሉ እቲ ማሕንቆ ኮይንና ነበረ ሰላም እዩ። ነቲ መንእሰይ ማለት እዩ። እዚ መንእሰይ እዚ ነዚ ማሕንቆ እዚ እንድሕር ክሰብር ኮይኑ ሰላም ይመጽእ ኣሎ። ነዚ ሰላም ክትሰብር፣ ነዚ ሰላም እዚ ኣብ ተግባር ከነውዕሎ ሕጂ እቲ ንቕሓት ናይቲ መንእሰይ ኣብ ቦትኡ ከሎ ዕጥቂ የድልዮ ኣሎ እቲ መንእሰይ። እቲ ዕጥቂ ኸ እንታይ እዩ? ህላውነት ናይ ሰላም ኣገዳሲ እዩ። ምኽንያቱ እቲ ሰላም ስለ ዘይነበረ ብዙሕ ዕጥቂ ነቲ መንእሰይ ዘድልዮ ይኣቱ ነበረ። ብዙሕ ማዕቀቦ፣ ብዙሕ ገደብ ናይ ኣብ ርእሲ ኣፍታ ሃገር ስለ ዘጋጠመ ብዙሕ ነገራት ነቲ መንእሰይ ዓቂቦ ነይሩ። ሕጂ ሰላም እዛ ኣገዳሲ እዩ። እቲ ኣገዳስነቱ ኸ እንታይ ዝገብረና? ንሕና ክልተ ውሽጣውን ደጋውን ሰላም፣ እቲ ደጋዊ ሰላም ኢና ንረክብ ዘለና፣ ውሽጣዊ ሰላም ከዓ ኣብ ቦትኡ ዝነበረ ማለት እዩ። ሕጂ እዚ መንእሰይ እዚ ነዚ ጾር እዚ ተሰኪሙ ንመጻኢ ዕጥቂ፣ ንቕሓት ሰኒቑ ተወዲቡ ንኽሰርሕ እዚ ሰላም እዚ ሓደ ባይታ የጣጢሕልና ኣሎ ማለት እዩ። ክንነቅሕ ኣለና። እዚ እዚ ኩነታት ትመፅእ ሰላም ኩሉ ድዩ ዝቕበሎ? ጎረቤት እንተተቐቢልዎ በዓል ርሑቕ ይፀልኦ፣ ረብሓ ዝጎደሎ ይፀልኦ። ስለዚ ነዚ ሰላም እዚ ዝተዓናቐፍ ክመፅእ ከሎ ብንቕሓት ክንገጥሞ ኣለና። እዚ እቲ ዝድለ ዘሎ ሕጂ ቀዳማይ ንቕሓት፣ ካልኣይ ከዓ ፍልጠት ክንዓጥቕ ኣለና ከም መንእሰያት፣ ሞያ ክንዓጥቕ ኣለና ከም መንእሰያት። እዚ ስለ ዝኾነ ሕጂ ሰላም ንዓና ዓብዪ ፀጋ እዩ፣ ሓደ ባብ ንመሰጋገሪ መድረኽ እዩ። እዚ ክብል ይኽእል። ሰላም ዘበን ንብሎ በዓል እምበር ብሰላም ካብ ኮነ ዝያዳ ድርብ ሓጎስ ድርብ ፅምብል እዩ። ናይ ኩሉ ህዝቢ መንፈስ ከዓ ከምኡ እዩ ዘሎ። ስለዚ ሕጉሳትን ንኻልእ መድረኽ ድልዋትን ኮይና ንብል ኣለና ማለት እዩ። ዓቢ ሓላፍነት የሰክመና። ምክንያቱ ኩሉ ክግበር ዝኽእል ኣብ ግዜ ሰላም እዩ። እቲ ክግበር ዝፀንሐ ፍርቂ ፍርቂ እዩ ፀኒሑ። ሓደ ኢድካ ከላሽን ሓደ ኢድካ ኣፍራዛ ሒዝካ እዩ ዝፀንሐ። ሕጂ እዚ ሙሉእ ሰላም እዚ እንተ ደኣ መፂኡ ንብሎ ኣለና ኮይና ንዓና ንመንእሰያት ዓቢ ሓላፍነት የሰክመና። ሓደ ብዓቢኡ ባህሊ ናይ ስራሕን ዓያይነትን ክህልወና ከም ዝግባእ ይገብረና ይብል። እቲ ካልኣይ ከዓ ንቕሓት ዝሰረቱ ራእን ብቕዓትን ክህልወና ኣሎ። ብቑዓት ከም መንእሰያት መጠን ብቑዓት ክንከውን ኣለና። ንቑሓትን ራእን ከዓ ክህልወና ኣለና። ኣበይ ኣለና ዘይንፈልጥ እንተ ደኣ ኮይና፣ ብዛዕባ መጻኢ ናትና ዘይንሓስብ እንተ ደኣ ኮይና፣ ብዛዕባ ገዛእ ርእስናን ከባቢናን ዘይንፈልጥ እንተ ደኣ ኮይና፣ ሓደ መንእሰይ ኣፍራይ ክኸውን ኣይክእልን እዩ። ሳልሳይ ከዓ ምዕቃብ ክብርታትና። ሰላም ኮይኑ እሞ ተጻዋርነት ኣየድልየናን ኣይንብልን ኢና። ስለዚ እዚ ዘሎ መንእሰይ እዚ እቲ ቀንዲ ከካይዶ ዝጸንሐ፣ እዚ ዝጸንሐ ክብርታት ከዓ ክዕቅቦ ኣለዎ። ከምዚ ክበሃል ዝጸንሐ፣ ሰላም እንታይ ማለት እዩ ክንብል ከለና፣ ሰላም እቲ ዘስተማቕሮ እዩ ዝትርጉሞ። ስለዚ ንኣብነት ንሕና ከም ኤርትራውያን ናትና ሰላም ውጽኢት ዝተፈላለየ መድረኻት ካብ ሰውራ ጀሚርካ ኣብ ዘበን ሰውራ ዝነበረ መንእሰይ ናጽነት ወሊዱ፣ ብድሕሪ እዚ እውን እቲ ካብኡ ዝተረከበ ንልኡላውነት ሃገር ኣውሒሱ፣ እዚ እንዳተተኻኽአ ከዓኒ ኣብ መድረኽ ሰላም በጺሕና ማለት እዩ። ስለዚ ሰላም እንታይ ማለት እዩ ክንብል ከለና፣ ንሕና ብብዙሕ ነገር ዝተኸፍሎ፣ ብፍላይ ከዓ ንዓና ከም ኤርትራውያን ዋግኡ ተንቲና ክንዛረብ እንተ ደኣ ኮይንና፣ ዝያዳ መሊሱ ሓላፍነት ዘሸክም ወይ እውን ትርጓሚኡ ኣብቲ ዝሓለፈ ታሪኽ ተመርኲስና ክንትንትኖ ከለና፣ ሰላም ንዓና ውጽኢት ናይ ብዙሕ ማሕለኻታት፣ ኣብ መወዳእታ ከዓኒ ኣብቲ ርሁው ወይ ንጽበዮ መድረኽ ዝበጻሕናሉ ርሁው ሰላም ማለት እዩ። ስለዚ ሰላም ክግለጽ ጸኒሑ ብዝተፈላለየ፣ ከም ዝተፈላለዩ ህዝብታት ንሰላም ክትርጉሞ ከለዉ ግን ብኸመይ ረኺቦሞ? ንኣብነት ሰላም ቀደም እኮ ናጽነት ይወሃባ ነይረን ሃገራት ናይ ኣፍሪቃ ንኣብነት ተሪእና። ናትና ኣመጻጽኣ ግን ብሰውራ ጀሚሩ፣ ካብኡ እውን ብዝተፈላለየ ተጻብኦታት ኣይ ሰላም ኣይ ኲናት፣ ነዚ ኩሉ ሰጊርካ ዝመጽእ ሰላም። ስለዚ ንሕና ኣብ ዝኾነ እዋን ኣብ ዝኾነ መድረኽ ልዕሊ እቲ ኩሉ ቃልስታት ዝረኸብናዮ ዓወት ኢና ክንብሎ ንኽእል ከም ኤርትራውያን ማለት እዩ። ሓራይ፣ ሕልፍ ሕልፍ ኢልኩም እኮ ሓላፍነት የሰክመና እዩ ንመንእሰያት ኢልኩም። እቲ ኣመጻጽኣና እውን ንኤርትራ ካብ ባርነት መግዛእቲ ንምውጻእ ዝተቓለሰ መንእሰይ እዩ። ንኤርትራ ናጽነታ ንምውሓስ ዝተቓለሰ ኤርትራዊ መንእሰይ እዩ። ብሕጂ እውን ሓላፍነት ተሰኪሙ ካብ ዘላቶ ባይታ ንላዕሊ ከንጥራ ትጽቢት ዝግበረሉ ከዓ መንእሰይ እዩ። ሕጂ ክንርድኦም ዝግብኣና ሓላፍነታት እንታይ ኣለዉ ኣብዛ ደረጃ እዚኣ? ኩሉ ግዜ ኤርትራዊ መንእሰይ ኣብ ዝተፈላለዩ መድረኻት በብናቱ ማለት እዩ። ኣብቲ ዘለኻዮ መድረኽ እንታይ ሃገር እንታይ ትጽበየካ፣ ነቲ ትሕቶታ ክትምልሶ ዶ? ንሱ እዩ እቲ ቀንዲ። ንሕና ከም መንእሰያት ክንዛረብ ከለና ሕጂ ኣብ መድረኽ ሰላም ኮይና ንዛረብ ኣለና ማለት እዩ። እቲ ቅድሚ ሕጂ ዝነበረ ምናልባሽ ከምዚ መምህር ልዋም ክትብሎ ዝጸንሐት፣ በቲ ንኹናት ትወፍር፣ በቲ ከዓኒ ንልምዓት፣ ብክልተ ነገር እዩ። ሕጂ ግን እቲ ሙሉእ ኣድህቦ ናብ ሰላም ኣብ ዝኾነሉ ሰዓት ሓላፍነትና ዝያዳ እታ ነጻ ንክትከውን ንቃለስላ ዝነበርና ሃገር ከመይ ገይራ ሕጂ ኸ እተን ቅድሜና ሰጒመን ዝነበራ ሃገራት ወይ ንሕና እዞም ናይ ሕጂ ናይ መድረኽ መንእሰያት ሰላም ከመይ ጌርና ብሓደ ምስቲ ዓለም ትኸዶ ዘላ ኣካይዳ ማዕረ እቲ ስልጡን ዓለም ክነብጽሓ ንኽእል ዝያዳ ሓላፍነት የሸክመና ማለት እዩ። ምኽንያቱ ዘበነ ሰውራ ብጸቢብ እዩ ዝኸይድ ወይ ከዓ ንሓደ ዕላማ ኢኻ ትኸዶ። ኣብዚ ናይ ሰላም ግን ገፊሕ ዕላማታት ኣውፂእኻ፣ ምኽንያቱ እዚ ዕድል እዚ ንምርካብ እዩ ኩሉ ዝተኸፍለ። ስለዚ እዚ ዝያዳ ሓላፍነት ካብቲ ዝሓለፍናዮ ዝያዳ ሓላፍነት ዝሽከመሉ መድረኽ እዩ። ኣብዚ ከዓኒ እቲ ሞያ ኩሉ መንእሰይ ዝንፀባረቐሉን ሃገር ከዓ ሓንቲ ሕፍርቲ ወይ ከዓ እታ ብራእይ ንቐርፃ ኤርትራ ንሃንፀሉ ስለ ዝኾነ ካብቲ ዝሓለፈ ዝያዳ ሓላፍነት ዘሸክም መድረኽ ዝገብሮ እዚ ኮይኑ ይስምዓኒ። መንእሰይ መን እዩ? ምዕባለ ኢልና ንሓስብ ተኾይና መን እዩ? ሃገር ኢልና ክንዛረብ ተኾይና መን እዩ? ኣጋጣሚታት ካልእ ኩሉ መተሳ። ንሕና ሕጂ እንታይ ይመስለኩም? ኣብ ሓድሽ ህይወት ኣይኮንናን ንኣቱ ዘለና። እዚ ዝተፈላለየ መድረኻት ዝሓለፉን ጻዕሪ ዝተኸፍሎን ሕልናውን ሰብኣውን ዋጋ ዝተኸፍሎ እዩ። ስለዚ ሰላም ምምጽኡ እንተ ጽዒርካ እንተ ጎይኻ ሲ እንታይ ኣሎ? ፍረ ክተምጽእ ግዴታኻ እዩ። ስለዚ ውጽኢት ናይዚ ክኸይድ ዝጸንሐ ሮ ሰላም ወሊዱ ኣሎ። ንሕና ኸኣ ኣብ መድረኽ ሰላም ከምዚ እስታዝ ዝበሎ ኣብ መድረኽ ሰላም ኮይንና ኸኣ ንዛረብ ኣለና። ሕጂ መንእሰያት ገዚፍ ሓላፍነት ንስከሙ እንተሊና ብኹሉ መለክዒታትና ሕብረተሰብናን ሃገርን ዝጠልቦ ድልዋት ምዃን ጥራይ እዩ። እሱ ኸ እንታይ ክጠልብ እዩ? ምዕባለ ክጠልብ እዩ። ብልጽግና ክጠልብ እዩ። ኣጋጣሚታት ብቁጠባውን ፖለቲካውን ማሕበራዊ ድልውነት ምዃን ናይ ሓንቲ ሃገርን ምስ ካልእ ብዝተፈላለየ ኣጋጣሚ ብኢንቨስትመንት ንበሎ ብዝተፈላለየ ኣጋጣሚ ሼር ክትገብረሉ ሰዓት ነየናይ ምዕባሌታትን ነየናይ ሓይሊ ዘለዎ ዓቕሚ ሰብን ሒዝካ ኢኻ ክትቀርብ። ስለዚ እዚ እውን መንእሰይ እዩ ዝሰርሖ። ስለዚ መንእሰያት ብኹሉ መለክዒታትና ድልዋት ኮይንና ንሕብረተሰብ ዝጠልቦ፣ ሃገር ትጠልቦ ቅሩባት ኮይንና ብዘየገድስ እቶም ኣብ ቅድሜና ዝስርዑ ብድሆታት። ሕጂ እውን እኮ ሰላም ስለ ዘለናስ ኣብ ቅድሜና ዝስርዑ ብድሆታት የለውን ኢልና ክንዛረብ ኣይንኽእልን ኢና። ስለዚ እምሮኻ ንኹሉ ነገር እንታይ ማለት እዩ? ድልው ጌርካ ምጽናሕ። ብዝተፈላለየ መለክዒ። ሓንቲ ከም ራእይ ዝብላ ወይ ክትሕዛ ዘለካ ከም ተሰካሚ ወይ ከዓ ሓላፍነት ናይ ሓደ ሕብረተሰብ ተሰኪምካ ትኸይድ ምህላውካ ግን ንስኻ መንኮርኮር ካብ ኮንካ እታ መንኪና ናበይ ትኸይድ ኣማእዛን ኣለዋ። ብዘይ እታ መንኮርኮር ግን ዋላ ሓንቲ ክትገብር ኣይክእልን። ስለዚ ንስኻ መንኮርኮር ካብ ኮንካ እታ ሃገር ናበይ እያ ትኸይድ ክትቅለሳ ትኽእል እውን ንስኻ ኢኻ ማለት እዩ። ስለዚ ተሓተቲ ኢና። ናይ ዝመጽእ ወለዶ ብሓላፍነትን ብታሪኽን እውን ተሓተቲ ኢና። ክሳብ ዝኾነ ኸዓ ሓላፍነት ክንስከም ናይ ግድን። እታ ሓንቲ ብልጫና ንሕና መንእሰያት ሎሚ ኣብ ሰላም ኮይንና ነዚ ናይ ጽባሕ ራእን ዝመጽእ ዘሎ ሃዋህው ሕብረተሰብ ኤርትራን ኤርትራን ከመይ ክትመስል እያ ኣብ ሰላም ኮይንና ንጥምታን ነማዕድዋን ምህላውና ናህና ብልጫ እዩ ናይ መንእሰያት። ስለዚ ነዚ ኩሉ ደሚርና ሓላፍነት ተሰኪምና ኣነ እንድዒ ከም ምስግናሲ ዝረኣየና ሓደ ነገር ኣሎ። እዚ ሰላም እዚ ሓደ ምዕራፍ ክዓጽወልና እዩ። ኤርትራስ ወይ ሕብረተሰብ ናይ ኤርትራስ ወይ ስድራ ቤት ናይ ኤርትራስ ኣብ ገለ ብኹሉ መለክዒታቱ ድንፉዕ ዝኾነ ኣካይዳ ክምራሕ እዩ። ሰላም ድሕር ደይ ዓቂብናዮ፣ ነቲ ሰላም ዓቂብና ክንበጽሖ ንኽእል ራእይ ወይ ከዓ ዝኾነ መጻኢ እንድሕር ኣለና ኮይኑ፣ መጀመርታ ከም መንእሰያት ከመይ ጌርና ነቲ ሰላም ንዕቅቦ? ምኽንያቱ ንሕና ኣብ ተኣፋፊ ዞባ ናይ ዓለም ኢና ዘለና። ምኽንያቱ ጽባሕ እንታይ የጋጥመና ድሕር ጽባሕ? ምኽንያቱ ዓለም ብረብሓታታ ስለ ትኸይድ ዘላ። ንሕና ምስዚ ረብሓታታ ከም መንእሰያት ከ እንታይ ንቕሓት ኢና ጥሪና? ዓለም እንታይ ክትረቢሕ ዘላ? ንሕና እንታይ ኢና ክንረብሕ? ረብሓታት ናይ ሃገርና ኣብ ውሽጢ እቲና ንሕና ከም መንእሰያት እታ ሓንቲ ከም ሓላፍነት፣ ከም ዓባይ ሓላፍነት ክንወዛ ዘለና ኮይና ትረኣየና እንታይ እያ? ነዚ ሰላም እዚ ብኸመይ ንዕቅቦ? ምስ ዓቀብናዮ ሽዑ ኣብ ባይታ ዝመጽእ ብዙሕ መምርሒታት ናይ ግዜ መቓን ኣሎ። ነቲ ግዜ ብኸመይ ንሓልፎ መጀመርታ ክንዕቅቦ ነዚ ሰላም ምስቲ ተኣፋፊ ናይቲ ዞባና ምስ ዘለዋ ኣብ ከባቢና ሃገራት ንሪኤን ኣለና። በብረብሓታተን እየን ዝኸዳ ዘለዋ። ንሕና ኸ ኣብቲ ረብሓታት ናተን ኣቲና ከመይ ጌርና ኢና ሰላምና ንዕቅብ? ሰላም ናትና ጎረቦና እንድሕር ሰላም ተዘይብሉ ሰላምና ናትና ምሉእ ክኾን ኣይክእልን እዩ። ጎረቤትና ቆሲሉ ንሕና ንቆስል ኢና ናይ ግድን። ንሕና መጀመርታ ውሽጣዊ ሰላምና ኣሎ፣ ድሕሪ ግዳማዊ ሰላማት ናይ ከባቢና ከዓ ግምት ከም መንእሰያት ማለት እዩ። ጥዑይ ሕብረተሰብ ክተምጽእስ ንቕሓት ክህሉ ኣለዎ። ሓያል ባህሊ ናይ ዓያይነትን ስራሕን ክህሉ ኣለዎ። ሓደ መንእሰይ ዝሰርሕ እንተ ደኣ ኮይኑ ነብሰ ርግኣት ኣለዎ፣ ነብሰ ምኽኣል ኣለዎ። እዚ እንተ ደኣ ኣሎ ከዓ ጥዑይ እዩ ማለት እዩ። ጥዑይ መንእሰይ እንተለና ከዓ ጥዑይ ሕብረተሰብ ኣለና ማለት እዩ። ራእይ ክህልዎ እንተ ደኣ ኮይኑ ንቕሓት ክህልዎ ኣለዎ። እዚ ዘለዎ ሃዋህው ከስተማቕሮ እንተ ኮይኑ ንቕሓት ክህልዎ ኣለዎ። ንመጻኢ ንቕሓት ዝሰርቱ ራእይ ክህልዎ እንተ ደኣ ኮይኑ ንቕሓት ክህልዎ ኣለዎ። ብዛዕባ ዝሓለፈ ኣመጻጽኡ ክፈልጥ እንተ ደኣ ኮይኑ፣ ዝበዝሕ መንእሰይ ኣብዚ ግዜ ዘሎ ድሕሪ ናጽነት ተወልደ እዩ፣ ኣብ ስራሕ ዓለም ተዋፊሩ ዘሎ ሕጂ ማለት እዩ። እዞም ብዛዕባ ታሪኹን ወይ ከዓ ኣመጻጽኡን ክፈልጥ እንተ ደኣ ኮይኑ፣ ናበይ ክኸይድ ምዃኑ ክፈልጥ እንተ ደኣ ኮይኑ ከዓ ንቕሓት ክህልዎ ኣለዎ። ኣብ መወዳእታ ከዓኒ እቲ ከንብረና ዝኽእል ማለት እዩ። ክሳብ ሕጂ ከዐውተና ዝጸንሐን መቐጸልቱን ከኣ እቶም ዓንተወይ ዝበልኩዎም ክብርታትካ ምሕላው ማለት እዩ። ኩልና ክንጠቕሶ ጸኒሕና ማለት እዩ። ሕጂ ኣነ እዚ ዓይነት ሓላፍነት የሰክመና ይብሎ። ከኣ ትርጉም ሰላም ንዓና ከመይ ከም ዝኸውን፣ እንታይ ከም ንኸውን ዝገብረናስ እዚኢታት እዩ ይብል ማለት እዩ። ኣብ ገዛእ ርእስኻ ምእማን፣ ገዛእ ርእስኻ ምፍላጥ። ስለዚ ብሓፈሻ ኣጠቓሊልና ክንብሎ እንተ ደኣ ኮይንና፣ ክሰርሕ እንተ ደኣ ኮይኑ ክነቅሕ ኣለዎ። ብቑዕ ዝኾነ ራእይን ወይ ከዓ ኣድማዒ ዝኾነ ስራሕን ክሰርሕ እንተ ደኣ ኮይኑ ራእይ ክህልዎ ኣለዎ። ኣብ መጠረሽታ ነቲ ከዕውቶ ዝጸንሐ ክብርታት ክዕቀብ እንተኾይኑ ከዓ ንቕሓት ክህልዎ ኣለዎ ይብል ማለት እዩ። ኤርትራ ጠለባት ህዝባ፣ ብፍላይ ጠለባት መንእሰያታ እተማልእ፣ እትምልስ ብልጽግትን ልምዕትን ምዕብልትን ሃገርና ክንገብራ እንድዩ እቲ ዕላማና፣ እቲ ሸቶና ኩሉ። እዚ ኣብ ምትግባር ብፍላይ ዝሓለፈ ዓመታት፣ ኣማኢት ዓመታት ዝኸደሲ ኣብ ምብዳህ እምበር ኣብ ልምዓት ኣይጸናሕናን። ሕጂ ጎኒ ጎኑ ከኣ ብዙሕ ሃገራት፣ ብዙሓት ሕብረተሰባት ከኣ ሓሊፎምና ከይዶም ኣለዉ። ሕጂ በቲ ተመሳሳሊ ፍጥነት ዘይኮነ ብድርብ ብሰለስተ ኣርባዕተ ዕጽፊ ፈጢንና ክንከይድ ኣለና። እዚ ክንገብር ተኾይንና ኣብ ቅድሜና እንታይ ይጽበየና ዘሎ? ብዙሕ ግዜ ሰላም ምስ መጸ ሩፍ ኢልና ንድቅስ ዝመሰለና ብዙሓት መንእሰያት ኣለና። ሕጂ እንታይ ይጽበየና ዘሎ? ንምንታይ ኢና ክንዳለወሉ? ኣበየናይ ኣበየናይ ኢና ቀዳምነታት ሂብና ክንሰርሕ ዘለና ትብሉ? እቲ መዋቕር ኩሉ ተዳልዩ እዩ። ኣብ ሕርሻ መጺና፣ ኣብ ጥዕና፣ ኣብ ትምህርቲ፣ ኩሉ ሰክተራት ነናቱ ፍሬም ሒዙ እዩ። ነዚ ግን ዝያዳ ነዳዲ ዝውሰኸሉ ወይ ድማ ጥበብ ክውሰኸሉ፣ መንእሰይ እንታይ ይደሊ፣ በየናይ መገዲ ክሰርሖ ይደሊ፣ እቲ ሳይንስ መጽናዕቲ ተገይሩ ዘይኮነሉ ኣብነት የለን። ሕጂ እውን ኣብ መስርሕ እዩ ዘሎ። መንእሰይ ክቕጽሎ ምዃኑ ከዓ ርግጸኛታት ኢና ማለት እዩ። ንመንእሰይ ከተእምኖ ኣለካ። ኣነ ከምዚ ከተእምኖ ኣለካ። ሕጂ ሓደ መንእሰይ ኣይጥወርን እዩ። እቲ ዝሓሸ፣ እቲ ክሰርሕ ዝኽእል፣ እቲ ክጎይ ዝኽእል፣ እቲ ነገራት ብኩሉ መለክዒታቶም ጠሚቱ፣ እዚ ማለተይ ግን ከምዚ ዓንተወይ መምህር ለዋም ዝበለቶ ንቕሓት ኣብ ዘለዎ መንእሰይ፣ ሕጂ ኣንቂሕና ኢና ንብል ኣለና፣ ግን ቀዳምነት ክንህቦ ዘለና ነቲ መንእሰይ እንታይ ክኸውን ኣለዎ? ስለዚ መንእሰይ ብልክዕ ኪኖቲ ኣብዚ ኣተሓሳስባ ዘሎ፣ ካብኡ ርሒቑ ዘሎ ኣተሓሳስባ መንእሰይ ናህና ኸ በየናይ መገዲ ሓቒፍና ኢና ሕጂ ሓደ መንገዲ ሒዝና ክንከይድ ንኽእል? ቀዳምነት ክንህቦ ዘለና እዚ እዩ። ስለዚ ክጥወር ዘይክእል ከዓ መንእሰይ እዩ። በቲ ሓደ ጽቡቕ መለክዒታት ከለዎ፣ በቲ ሓደ ከዓ ክጥወር። ምኽንያቱ ኣብ ውዑይ እውን ኣብ ዝሑል ቀዳምነት ናይ ምቕባል ክእለት ኣለዎ። ብህጹጽ ናይ ምቕባል ክእለት ኣለዎ፣ ናይ ምትግባር ክእለት ኣለዎ። ስለዚ ሓቃውነቱ ካብ ምሕደራ ጀሚርካ ኣብ ኩሉ መለክዒታት ቀረብ ኣብታ ሃገር ዝግበር ነገራት በቲ ሓቃውነቱ መስርሕ። ሕጂ ኣብ ሓደ ገዛ ሲ ዘይብልካ የብልካን እንዲኻ። ስለምንታይ ንደቅኻ ኣለኒ ኢልካ ካልእ መገዲ ተትሕዞ? ድሕሪ የብልካን ኣለኻን ተሳተፍቲ ናይታ ገዛ እዮም ክሕዝዋ እዮም ግድን፣ በታ ዘይብልካ መድረኽ ከዓ ክሓልፋ ክእሉ እዮም። ሕጂ ንሕና ከም መንእሰያት ከዓኒ እቲ ዝዓበየ ኮርዲኔት ዝገብር ዘሎ ምሕደራ ከምዚ ክብልዎ ዝጸንሑ መሪሕ ክኸውን ስለ ዘለዎ፣ መንእሰይ ከዓ በቲ ሓቀኛን ልክዕን ኣካይዳ ክኹስከስ ክኽእል ኣለዎ። ቀዳምነት ነዚኣ ኢና። ምኽንያቱ ገለ ጽቡቕ ኣፍልጦ ወይ ንቕሓት ዘለዎ ኣሎ። ጌና ኣብዚ መገዲ እዚ ዘይኣተወልና መንእሰይ እውን ኣለውና እኮ እዮም። ኩሉ መንእሰይ ኤርትራ ንቑሕ ንብል ኣለና ዲና? ስለዚ ቀዳምነት ዓቕሚ ሰብ ከ ኢኻ ተማዕብል። ዓቕሚ ሰብን ፍርያምነቱን ክወልድ እንተ ደኣ ኮይኑ፣ መጀመርታ እቲ ዓቕሚ ሰብ ክምዕብል ክኽእል ኣለዎ። ኩሉ እዚ ንብሎ ዘለና ብድሕሪኡ እዩ ክመጽእ ዝኽእል። ሓላፍነት ከተሰክሞ ጸገም ዘለዎ ኣይኮነን። ሃገር ብዋንነት ክርከባ ጸገም ዘለዎ። ኣራይ፣ ናብ ምዝዛም ገጽና ክንከይድ ኢና። ብዙሕ ግዜ መንእሰይ ሓይሊ እዩ፣ መንእሰይ ናይ ለውጢ ድርኺት እዩ ንብል ተሃሊና፣ እታ ኩዕሾ ናባና እያ ክትድርበ ማለት እዩ። ንሕና እንታይ እዩ ተራና? እንታይ እዩ እቲ ናትና ስራሕ ክኸውን? ብኸመይ ኢና ኸ ክንትግብሮ? ናብ መደምደምታ ክንከይድ። ሕጂ ኣነ እታ ቀዳመይቲ ዝደጋግማ ዘለኹ፣ ኩሉ መንእሰያትና ኣብ ሓደ ለቨል ናይ ኣተሓሳስባ ኣሎ ኢልና ኣይንኣምንን ኢና። ስለዚ እቲ ብኩሉ መለክዒታት ተለልዩ እቲ ደሓን እዩ ዝብሎ ሰብ ናብቲ ጸቢብ ይመጽእ እሞ ሽዑ ሓባራዊ ክኸውን። ኩሉ እቲ ሓይሊ ድሓትት፣ እቲ ጸዓት ድሓትት፣ እቲ ንቕሓት ድሓትት ንመንእሰይ እዩ። ዓቢ በቲ ተግባሩ ኣርኣያ ኮነካ፣ በቲ ተግባሩ ኣብነት ኮነካ፣ ብታሪኹ ኸኣ ተመሪሕካ በቲ ናቱ ተመክሮ ትቕጽል ደኣ እምበር፣ ኩሉ ግዜ ናይ መንእሰይ ተራ ፍሉጥ እዩ። እቲ እቲ ጸዓት ዝሓትት፣ እቲ ቃልሲ ዝሓትት፣ እቲ ብሓሙሽተ ብኣርባዕተ ብ10 ክርባሕ ኣለዎ እዚ ጻዕርና ዝበሃል ዝጸንሐ፣ እቲ ብ10 ብሓሙሽተ ከርብሖ ዝኽእል ነቲ ጻዕሪ መንእሰይ ጥራይ እዩ። ምኽንያቱ እቲ ጸዓት ናቱ ንሱ እዩ፣ ከምኡ ተሓቲቱ ከምኡ ክምልስ ዝኽእል። ስለዚ ናትና እታ ኩዕሶ ናባና እያ እንተተባሂሉ፣ ከምቲ ቀደም ዝነበረ፣ ቀደም ኣብ 50ታት እቲኣ ሽዑ ዝነበረ ኩነታት ወይ ድማ እቲ ኮንዲሽን ዝሓቶ መሊሶሞ፣ ካብኡ ናብ 60ታት ዝሓቶ ሕቶ ክሳብ 91 ተመሊሱ፣ ናይ ሰላም ኩነታት እውን ነይሩ። እቲ ናይ ሰላም እውን ብግዲኡ ተመሊሱ። ኣይ ሰላም ኣይ ኲናት ዝነበረ ድሕሪ ወራር ከኣ እቲ መንእሰይ ናቱ ግደ ተዋጺእዎ እዩ። ሕጂ ተሪፉ ዘሎ ግደ ናይዚ ሕጂ ዘሎ ወለዶ እዩ። ኣብ መላግቦ ስለ ዘሎ እዚ ሕጂ ንዛረበሉ ዘለና ጀነሬሽን ከኣ ነዚኣ ግደ ከመይ ገይሩ ይጻወታ? እቲ ሰላም፣ እቲ ኩነታት ዝሓለፈ፣ ነቲ ዝመጽእ ዘሎ ከመይ ጌርካ ኣረዲእካ፣ ብሕጂ ዝሓተና ጻዕር፣ ነዞም ንኣሽቱ ወለዶ ከመይ ጌርና ነረድኦምን ከመይ ጌርና ከኣ ንጽዕርን እዩ እቲ ሕቶ። ግዴና ፍሉጥ እዩ። ብሓፈሻ ኩሉ መንእሰይ ክሓስቦ ዝግብኦ ማለት እዩ። ሰላም መጺኡ ሓራይ እዩ። ሰላም መጺኡ ኣነ እንታይ ክግበረለይ እዩ ወይ ከኣ እንታይ ክኸውን እየ ዘይኮነ፣ ሰላም መጺኡ እንታይ ክገብር እየ ኣነ ኢልና ክንሓስብ ከም ዘለና ኣንተይ ኩልና ተሰማሚዕና ማለት እዩ። ኣብ መደምደምታ ከኣ ብምሉእ እቲ ሓላፍነት ናትና ብስራሕ ወይ ከኣ ብዕዮ ምዃኑ ከኣ ኣረጋጊጽና። ኩሉ ግዜ ኣብ ስራሕ እንተ ደኣ ኣለኻ ኸ፣ ኣብዚ ግዜ እዚ ዘለናዮ ሲ ኩሉ ሰብ ንቕድሚት ኣብ ዝኸደሉ ወይ ከኣ ሓንቲ ሃገር ወይ ከኣ ሓደ ሕብረተሰብ ንቕድሚት ኣብ ዝኸደሉ፣ ንዓወት ኣብ ዝኸደሉ ብዙሓት ሃገራት እየን ኣእማን ዝድርብያለን። ንጸድፊ ወይ ከኣ ንዕንወት ኣብ ትኸደሉ ከኣ ኩለን ሃገራት ዝጠቕዓላ እዋን ኢና ዘለና ማለት እዩ። ሕጂ ክንሰርሕ ኢና፣ ኣብ ዝለዓለ ደረጃ ክንበጽሕ ኢና፣ ክንዕወት ኢና። ብኹሉ ነገራት ማለት እዩ። እንተ ደኣ ንብል ኣለና ኮይንና ከኣ ማዕረ ማዕሪኡ ከኣ ተጻብኦታት ድዩ ወይ ከኣ ንዓኻ ክዕንቅፈካ ዝኽእል ማሕለኾታት ክመጸካ ከም ምዃኑ ከኣ ነዚ ከኣ ተዳሊኻሉ ክትጸንሕ ኣለካ ይብል ማለት እዩ። ንኣብነት እንተ ደኣ ንሪኦ ኣለና ኮይንና ሲ ኩሉ ሜድያታት ካብ ናይዛ ዓድና ወጻኢ ካልእ ሜድያታት እንተ ደኣ ርኢና ሲ ብፍላይ ድማ ኣብዚ ቅነ ሃገራዊ በዓላት ህዝቢ ኤርትራ ጽቡቕ ገይሩ ዝጽንብለሉ ሲ ሽቑረራን ፍርሕን ኣብቲ ሕብረተሰብ ከመይ ገይሩ ኣትዩ ካብቲ ምጽንባል ከም ዝቑጠብ ወይ ከኣ ከም ዝፈርሕ ይገብር ኣሎ። ንኣብነት እዚ ሓደ ካብቲ ዕንቅፋታት እዩ። እዚ ኣብ ሓጺር ግዜ ዝረአ ዘሎ ማለት እዩ። ሕጂ ብዓብዩ ከኣ እንተ ደኣ ንዓቢ ነገር ንሓስብ ኣለና ኮይና ዓበይቲ ሽግራት ከጋጥመና ምዃኑ ኣሚንና ነዚኦም ክንዳለወሎም ማለት እዩ። ማለት ኩሉ ነገር ብስራሕ ኢልና ንሓስብ ስለ ዘለና ይብል ማለት እዩ። ፖዚቲቭ ቲንክ ክንከውን ምሽ ኣወንታዊ ዝኾነ ሓሳባት ክህልወና ኣለዎ ይብል ማለት እዩ። እቲ ኣብቲ ሮል ዘሎ ሰብ መን እዩ? ሕጂ ንሕና ኢና ማለት እዩ። ከም መንእሰያት ስፔሻሊ ከማን ምሁራት መንእሰያት ማለት እዩ ኣብ ዝተፈላለየ ጽላታት ንሰርሕ ዘለና። ሓደ እቲ ናትና ኮንትሪቢሽን ብሕጂ ብዚ መድረኽ ሰላም ዝረአ እቲ ዝዓበየ ነገር ግን እንታይ ኣሎ ኣብ ትሕቴና ዝኸዱ እውን ቲኔጀርስ ወይ ከዓ እዚኦም ኮተቴ ድሕሬና ሕጂ መንእሰያትን ተቐበልትናን ዝመፁ ዘለዉ ማለት እዩ። ንኣብነት እቲ ሞያና ብግቡእ ተዘየስሪፅናዮ፣ ንኣብነት ኣነ ከም መምህር ተምሃሮይ መፅኤ እታ ዘላ ሳብጀክት ጥራሕ ምሂረ ዝኸይድ ተደኣ ኮይኑ እቲ ዘሎ ክብርታት ሰላም እንታይ ማለት እዩ? ሓደ መንእሰይ ወይ ሓደ ንእሽተይ ተምሃራይ ንናይ ሃገሩ ጸጋ ቀንዲ ዝጥቀመሉ ንሱ ክንሱ ንሃገሩ ክነብር፣ ኣብ ሃገሩ ክነብር፣ ብናይ ሃገሩ ጸጋ ከኣኒ ዓጊቡ ክነብር። እዚታት ዘይግስግሶ ተደኣ ኮይነ፣ ዋላ ብዙሕ ኣፍልጦ ተሃለወ፣ ብዙሕ ፍልጠት ተበልኮ፣ ምስ ዘሎ ናይ ቴክኖሎጂ ውድድራት ብዙሕ ሕግዝ የለኹን ማለት እዩ። ስለዚ ንሕና ከም ቀለስቲ እሞ ከኣኒ መንእሰያት፣ ምሁራት፣ ዝያዳ እቲ ባህላዊ ብሕጓጎ ወይ ከኣኒ እቲ ናህና፣ ኣብነት ዝኾነ ንእሽተይ ቆልዓ ዓወት ንሓፋሽ ትብል ናይ ህዝባዊ ግንባር ጭርሖ ዝኾነ እዩ ዝጭራሕ። ከም ባህሊ ህዝባዊ ግንባር ስለ ዘስረጸልካ። ንሕና ከኣ ኣብቲ ዘለናዮ መድረኽ፣ ኣብ መድረኽ ሰላም ማለት እዩ፣ ዝኾነ ጀነሬሽን ጋፕ ከየጋጥም፣ ነቶም ትሕቴና ዘለዉ ጽላል ምዃንና፣ ጽላል ኮይንና ከኣኒ ዝያዳ ኣስካላ ሒዞም እቲ ሃገራዊ ምዕባሌታት፣ ሃገራዊ ክብሪ ኣብኦም ከነሰጋግር ዝያዳ ሓላፍነት ኣብዚ መድረኽ ሰላም ኣለና ማለት እዩ። ካልእ፣ ኩሉ እዚ ክበሃል ዝጸንሐ እዩ። ዝያዳ ልዕሊ ዝኾነ ግን ኣብተን ዓበይቲ ጽላታት ናይ ትምህርቲ፣ ጥዕና፣ ኩሉ ከም መንእሰያት ኣብኡ ተመዲብና ኣለና። ንሕና ዘይሰርሓናዮ ቆልዓ ጽባሕ ጥዑይ መንእሰይ ይከውን እዩ። ወይ ንሕና ዘይሓከምናዮ ሕብረተሰብ ምሉእ ጥዕና ይውንን እዩ። ስለዚ መንእሰያት፣ ምሁራት ማለት እሞ ኸኣ ኣብዚ መድረኽ ሰላም ረጊእናን ድላይናን ኣብ ንገብረሉ መድረኽ ዝያዳ ንሕተት ማለት እዩ። ውጽኢትና ከኣ ክንግምግም ይግባኣና። ዝኾነ ነገር ኩሉ ግዜ እንታይ ሰሪሐ፣ እንታይ ኣድሚዐ ዘይትግምግም እንተ ደኣ ኮንካ፣ ታርጌትካ ንጹር የለን ማለት እዩ። ስለዚ ውፅኢትና እቶም ብትሕቴና ብኣና ዘብሉ፣ ከምቲ ንሕና በቶም ቅድሜና ዝነበሩ ኣያታትና ስጋዕ ሕጂ ብናቶም ታሪኽ ንምሰጥ፣ ንሕና እውን ኣብቶም ንኣሽቱ ወለዶ ገለ ኢምፕሬሽን ክንገድፍ፣ እዚ ናይ መድረኽ ሓላፍነትና፣ ናይ ሰላም ሓላፍነትና እዩ ማለት እዩ። ሓራይ እምበኣር፣ ዓመት ዓመት ናይ ናጽነት መዓልቲ ነብዕል ኢና። እዚ ዓመት እዚ ኸኣ ድርብ ናይ ናጽነት መዓልቲ ከነብዕል ኢና ማለት እዩ። ኣብ ናይ ሰላም ሃዋህው ስለ ዘለና፣ ዝያዳ ኩሉ ኸኣ መንእሰያት ከስተማቕርዎ እዮም። ምኽንያቱ ሰላም ዘይምህላዉ ንመንእሰያት ብዙሕ ግዜ ተጻብኦ ገይሩሎም እዩ። ኣብ ክልተ ሰለስተ ተኸፋፊልካ ክትሰርሕ ክሳብ ክንዲ ምንታይ ኣሸጋሪ ምዃኑ፣ ሓደ ሓደ ግዜ ኸኣ ብህይወት እውን ስለ ዝተሓተተ ኸኣ ብዙሕ ከምዚ ዝኸሰርናሉ ዓመታት እዩ ነይሩ። ሕጂ ዝመጽእ ዘሎ፣ ብሕጂ ዝመጽእ ዘሎ ኸኣ ውጽኢት ናይዚ ዝሓለፈ ብምሉእ ዓመታት ስለ ዝኾነ፣ ውጽኢት ናይቲ ጻዕሪ፣ ዓቕሊ፣ ትዕግስቲ፣ ዘይተሰዓርነት ናይ መንእሰያት ውጽኢቱ ናቱ እዩ። ብሕጂ እውን እንገብሮ ብምሉኡ ውጽኢት ናይቲ ንኸዶ ስለ ዝኾነ፣ እዚ ሰላም እዚ ነቲ ብሕጂ እንሰርሖ ሙሉእ ብሙሉእ ክንስጉመሉ፣ ሙሉእ ብሙሉእ ክንሓስበሉ፣ ሙሉእ ብሙሉእ ፍርያት ክንረኽበሉ ዘኽእለና ናብ ልምዓት እንኸደሉ ደረጃ እዩ። ነዚ ደረጃ እዚ ብክልተ ሰለስተ ዕጽፍታት ክንከስበሉ ወይ ከዓ ከነበርክተሉ እንተኾይንና ከዓ ሓደ ክንዕቅቦ ኣለና። ትርጉሙ ክርድኣና ኣለዎ፣ ክንዕቅቦ ኣለና። ነዚ ናብዚ ዘምጽኣና ባህላውያን ክብርታትና ከዓ ካብዚ ዘሎ ወለዶ ናብቲ ዝመጽእ ዘሎ ወለዶ ከዓ ከነመሓላልፎ ኣለና። ስዒቡ ግን ክንሰርሓሉ ተኾይና ብክልቲኡ ወገን ንመንእሰያት ዘሳትፍ ባይታ ክህሉ ኣለዎ። ንመንእሰያት ዘሐይል፣ ንመንእሰያት ዋንነቶም ዘርኢ፣ ንመንእሰያት ተስፋ ዝህብ፣ ሰላም ሃዋህው ድህብ ናይ ምሕደራ ክህልወና ኣለዎ። ኣብ ግዜ ኲናት ካልእ ነይሩ፣ ሕጂ ግን ናይ ሰላም ስለ ዝኾነ ሰላምን ተስፋን ዝህብ ሃዋህው ክህሉ ኣለዎ። ቀንዲ ግን መንእሰያት እንታይ ክንገብር ኣለና? እቲ ዝጸንሐ ብዕጽፊ ክንሰርሓሉ፣ ስራሓትና ክንግምግም፣ ነዚ ዘሎ ኸኣ ክንዕቅቦ ከም ዘለና፣ ነቶም ብሕጂ ዝመጹ ዘለዉ ኸኣ ውጽኢት ናይዚ ሕጂ ንሰርሖ ዘለና ከም ምዃኑ ኣሚንና፣ ኣብዚ ደረጃ ዘለና ሰራሕተኛታት ክንከውን ንኽእል፣ መምሃራን፣ ሓካይም፣ ኣብ ዝተፈላለዩ ጽፍሒ፣ መፍረ ናይቲ ዝመጽእ ዘሎ ወለዶታት ንሕና ስለ ዝኾንና፣ ነዚ ዓቢ ሓላፍነት ተሰኪምና፣ ሰላም ዝህበና ዕድላት ተጠቂምና፣ ሙሉእ ብሙሉእ ክንሰርሕ ምዃንና ኢና ኣብዚ ናይ ሎሚ ዓመት ናይ ናጽነት መዓልቲ ዳግማይ ማሕላና ንገብር ዘለና ማለት እዩ። ልዝብና ክንውድእ ኢና። ቅድሚ ምውዳእና ግን ኣብ ከረን መጺና ኢና ነዚ ልዝብና ነካይዶ ዘለና ምስ ሰራሕተኛታት መንእሰያት ናይ ከረን። ግዜኹም ወፊኹም ስለ ዝተላዘብኩም ምሳይ ብጣዕሚ እየ ደመስግነኩም። ልዝብና በዚ ክንዓጹ ኢና። የቐንየልና።